ማርያም፣ እዚ ፍላስፋ ቆልዓ እዚ ሕዚ ድንሲ ናይ ልበይ ተዛሪብለይ። እስኪ ንስምዓዮ። ስምዑታ ደቂ ዓበይቲ፣ እዚኣ ማለት እዩ፣ ሰብ ካምፓኒ ስራሕ ደለይቲ ምናምን ኢሎም ብሎ ማለት እዩ። እዚኣ ኣውፅሕለይ ማርያምን። ስምዑ ዶ፣ ዝተመረቐ ሰብሲ ዲግሪ ሒዙ ይመፅእ ኣሎስ ናይ ስራሕ ልምዲ። እስኻ እንድሕር ዘይቆፀርካዮሲ ኣበይ ክለምዶ ስራሕ? ከይሰርሐስ ከመይ ገይሩ ስራሕ ኣብ ትምህርቲ ኣብ ብላክቦርድ ብቻ ኢና ከምዚ ንፅሕፍ ኣለና። ብተግባር የረናየ ኢና ልምዲ ስራሕ የብልናይ። ኣብ ምንታይ ኢና ንለምድ ደሊኹም? ካበይ ክነምፀልኹም? ካበይ ኢና ነምፀ? ካበይ ብስሩ ክነምፀልኩም? ሓደ መፂ ናይ ስራሕ ልምዲ እኒአካ ዶ? ሓደ መፂ ናይ ስራሕ ልምዲ ኣበይ ንለምዶ ሕና? ኣብኡ ከ ተቆፂርካ ንሕና ንለምዶ እሞ ዝቐፃሊ ሰብ ልምዲ እኒአና ኢና ንሰርሕ። ተለይኮኑስ ናይ ስራሕ ልምዲ ከላ ከላ። ስራሕ ተዘይሰሪሕካስ ከመይ ጌርካ ኢኻ ስራሕ ልምዲ? ኩሉ ካምፓኒታት ስራሕ ልምዲ ዘለኩም ኢሎም የውፅኡ። ስራሕ ልምዲ ዜሮ ኢሉ ከመዓ መን እዩ ከውፅእ? ስራሕ ዘይሰራሕናኸ? ኮይንዎ ስራሕ ልምዲ ዘለዎም ካብቲ ስራሕ ዘለዎ ካምፓኒ ናብ ካልእ ካምፓኒ ክኸዱ እዮም። እቲ ስራሕ ልምዲ ዘይብሉ ድማ ከፍ ኢሉ ይተርፍ ማለት እዩ። እዚኣ ክትስተኻኸል ዝግባእ ሰብ ካምፓኒ። ባዕ። ብራዘር፣ ሓሳብ ልብኻ ምስማር ኣብይካ ዶ ተማርር ኣለኻ? እቲ መፍትሒ ግን እዚ እዩ። ስቕ ኢልካ ስዋኻ ስተ። ብሮ፣ ኑሮ ህይወት ከቢዱካ ተማርር ደለኻ? እቲ መፍትሒ ግን እንታይ መስለካ? የዕሪኻ ምምራር እዩ። ኣብ ዘለና ኣሊና ተራኽበና ተዘርዚሩ ብዘይውዳእ ፈትሊ። ሓደ ኹን ኢልክና ሰቲናዮ ተመኒኻ ዘይርከብ ማይ ፍቕሪ። ስቓይ ተፈቲና ተሰኪምና ንዘልኣለም ዘይወርድ ሕድሪ። ከም ሓደ ክንሓስብ ከም ሓደ ክንሰርሕ እትገብሪ ኣለናልኪ ምዕራበይ ክበሪ። ሰብ ቀደመ ኢሎሞ ንፈጣሪ ካብ ንኣምኖ ሓልወና እምበሪ ንጸላእስ ፈጢርካ ኢኻ በትሪ። ጥልሞት ስንቆም ንጹሃት ዘዐንተረ መንነትና ካብ ጠዓሞም ዕረ ክንሰግሮ ኢና ክንደይ ዘይተሰግረ። ዕጅብ ኣይበልኩም ኣባይኩም ይደፈን ደቂ ምዕራብ ክወግሕዩ ንጸመም ብሓንሳብ። ዕጅብ ኣይበልኩም ኣባይኩም ይደፈን ደቂ ምዕራብ ክወግሕዩ ንጸመም ብሓንሳብ። ቅዱስ ህያው ፍጡር ሕብሪ ዓይነይ ሕሞራየ ክብረተይ ሓበነይ ሰነፍ ኣባይ ገይርዎ ገበነይ ጸጋ እንድዩ ውላድኪ ምዃነይ። ዓደየ ሕሞራየ ዓደየ ሕሞራየ። እስከ እዞም ኣሕዋትና ድማ ኣብ በዓልቲ እንታይ ዓይነት ተዘክሮ ኣለኩም ይብሉና ኣለዉ። ሰላማት ደቂ ዓበይቲ። ያ ብሩኻት። እና ኣለኹም معاكم محترم ወዲ ገጠር። ኣላህ ኣላህ። ከየጋገየኩም እዛ ናይ ፈረንጂ ካሜራ እዩ። ማፊ። የላይ። ማፊ። ማፊ። ትሪእዎ ኣለኹም። በዓልቲ ረይ ሓባይብ። በዓልቲ እንታይ ተዘክሮ ኣለኩም? ኣብ በዓልቲ እንታይ ጌርኩም ትፈልጡ? እዛ በዓልቲ ትዝክሩ ተለኹም ሲ ዝኾነ ነገር ትዝ ይብለኩም። ናብ ብቆሊዕኩም ገለ። በተለይ ኣብ ከባቢ ገጠር። እንታይ ድዩ ተዘኪሩኒ ይመስለኩም? ብፍላይ 2013 ማለት እዩ። እዚ ህድማ ንሃለወ መዳፍዕ ገለ ንኸይውዐና ኢልካ ኣብ በዓልትታት ዘዝረኣኻያ ተሸሸጒጥካ ክትሕባእ ከለኻ። ንሳ እያ ተዘክሮ ዘላትኒ በቃ። እስኪ ንስኻትኩም ከ እንታይ ዓይነት ተዘክሮ ኣለኩም ኣብ በዓልቲ? ኣብ ኮሜንት መልስኹም። ትግራይ ለለና ሰባት ቀዳማይ ድኻ፣ ካልኣይ ድኻ፣ ሳልሳይ ድኻ፣ ራብዓይ ድኻ፣ ወዲ ድኻ፣ መድኽድኽ ልኾና ጥራሕ ኢና ደቂ ዓበይቲ። ሕልፊ ልፈተና እያ ገለ ይመስለኩም ደቅኖ። ካዚኣ ወፂና ለሲ ኣዛ ልኸድናያ ልደራርዕና ሰለየለ ኣምሊምችና ሰለልፈለጥና ጥራሕ ኢና ካዚኣ ክፍለና እያ። ሕልፊ ልፈተና እያ ይመስለኩም ሓሸውቲ፣ ሕልፊ ልፈትኹም ፈቲኹም ካዚኣ ክፍለልኩም ይመስለኩም ሓሸውቲ ኢኹም ደቂ ዓበይቲ። በቃ ፈቲኻ ፀሊኻሲ ድኻ ወዲ ድኻ መደኽደኽ ጥራሕ ኢኻ እዚኣ ክፍል። ድኻ። በቃ ትውዳእ ካሊእ የለ። በይሲ በቃ ሽቺ ኢላትና ኒኣ በቃ። ምንም ካሊእ ነገርስ የለ በቃ። ድኻ ወዲ ድኻ ምዃንና ጥራሕ እዚኣ ከፍ ብላትና ኒኣ። እቶም ጂም ሰሪሕኹም ኣብ ጂም ትርብሹ ሰባት ማለት እዩ። እዚኣ ንዓኹም እያ ትምልከት። እስኪ ንረኣያ ሓቢርና። እንታይ እዩ ተፈጢሩ ኣብዚ እንዳ ጂም? ፎቶ ትለዓለሉ ነይራ፣ እቲ ስታንድ ተሰይርዎ። ግን እቲ ነገር ግን ናታ ኣይኮነን እዩ። ሓዝ። ክንዲ ስታንድ ገይሩ ተጥቀመሉ። ስለዚ ኣይንረብሽ፣ ሓየልና ኢልና እማ ጂም ሰሪሕና ኣይንረብሽ። ብሩኽ መዓልቲ። ፎሎው ድማ ኣይንረስዕ። ተቃይምና ንተርፍ ገለ ድዩ መሲልኩም ነይሩ? ተዋኢስና ገለ ንተርፍ መሲልኩም ነይሩ? ያባ። እግዚኣብሔር ተዋኢስና ንተርፍ እዩ መሲልዎም ነይሩ። ብጣዕሚ ደስ ዝብል ነገር ግዜ ንሓለፈ እዮም ሚክና ሻላ። መብዛሕትኡ ሰብ ንምንታይ እዩ ዝበኣስ ዘሎ ዝብል ኣብ ኩሉ ርእየስ ለከ ሻላ ብምስዓር ኣይኮነን ኩሉ ሰብ እናይድዎ። 2000 ዶላር፣ 1000 ዶላር እዩ ሰብ ኣትሒዙ ነይሩ ሻላ ይስዕር ኢሉ። ለከ ቅርሾም ተበሊዖም ኮይኑ እዩ። እዚ ኩሉ በቃ ዓወፅ ወፅ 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 በቃ ሻላ ሻላ እዩ ስዒሩ ዝብል ዘሎ። ግን ብጣዕሚ ደስ ዘብል ነገር ሚክና ሻላ ብናይ ዓለም ገይሮም እቲ ቅርሺ ኣብ ክልቲኦም ተመቒሎሞ። ማርያምን ብጣዕሚ ለባም ሰብ በቃ ሚክ ማለት። ንወይኑ ክወስዶ ዝነበረ ፈፍርቂ ገይሮሞ። 7000 ዶላር ማለት እዩ። ብጣዕሚ ደስ ይብል። ሰሰናዩ ድማ። በሕክምና ለማገዝ አሁን ያለችው ገስት ሃውስ ነው። ብዙ ወጪዎች አሉባት። ከዛ አንጻር የቻልነው እንድናደርግ ነው። እኔ ድንገት ነው አሁን የተነገረኝ፣ ትላንትና ነው የነገራችሁኝ። በዙሪያ ያሉትን ወዳጆቼን አሰባስቤ እንግዲህ ለጊዜው 300 ሺህ ብር እንደ መነሻ እንዲሆን። እሺ ንግስትዬ፣ ሌሎቻችሁ ደግሞ ያው ቀጥለን በምናስቀምጠው ባንክ አካውንት የቻላችሁትን ያህል በጸሎትም በገንዘብም ብታግዟት እህታችን ንግስትዬ ቆማ እንደ እግዚአብሔር ፍቃድ ትሄዳለች አይደል? አዎ፣ አዎ። እንመኝላት። ንግስትዬ አይዞሽ፣ እሺ? አይዞሽ። ዝፀሓፍ ዘሎ መሰጃት ብጣዕሚ ጉድ ማለት እዩ። ጉድ፣ ጉድ ብትግርኛ ማለት እዩ። ረኢለይ። ብሮ፣ ጉድ ኮይነልካ ኢልካ። እ? እንታይ ኮይንካ ኢሉ። ጸሎት ግበረለይ። ሰብኣያ መፂኡ ተጋድላይ እዩ ድማ ነይሩ ኢሉ። እ? ከይቐትለኮ እዩ ፈሪሑ። እሺ ተረጋጋዕ። ቀስ ኢልካ ዘይንድወጎ ዘይንሰግረሮ እናበልካ እናዘመርካ ውፃእ። ተጋደልቲ ናይ ሃገር መዝሙር እናተዘመረ ኣይንቀሳቐስን።